ሰላም ሰላም፣ ደሓን ዶ? ከመይ ኣሕዋት ከመይ ቀኒኹም? ኣዝየ ዘፍቅሮኩም ሓውኹም ተመሊሶኩም ኣለኹ። ኣነ ሓውኹም መሪሐ ወዲ ፍትዌ እጂ ኸዓ ርሑስ ኣውደ ኣመት ንቶም ኩላኹም ክርስትያን ርሑስ ኣውደ ኣመት ይግበረልኩም። ናይ ኣውደ ኣመት ሕክያ ሒዝናልኩም መፂና ኣለና። ንኹሉ ክርስትያን ርሑስ ኣውደ ኣመት ይግበረልኩም። ኣነ ቕብለኩም ዝደለኹም ሓንቲ ሕክያ ኣብ ከምዚኣ እዋን ኣውደ ኣመት እያ። ሓደ ጫት ዝበሃል ነይሩ። ጫት ከምዚ ንፈልጦ ንኾ ከምዚ ዘረቡ ኣቻይ ሓገለ እዩ ዘረቡ። ምስ ግዜ ሓደ መዓልቲ ውደ ኣመት ኣኺላ ገለ ተባሂሉ ዳምዳም ክብል ንሽቁ ወርደልኩም። ሽቁ ወሪዱ ዳምዳም እንዳ ክብል ኢሉ ምስ ከደ ከሎ በቃ ኣብ ሓንቲ እተውስ ኣይተቃጠበን ተታሒዙ ንካልኣይ መደበር ከይድ እንጂ ካልኣይ መደበር ካቱ ኣነ እኳ ጫቴ ኣነ ወሰድኩን እ ኣነ ዋላ በፊንጫ ይገለሉ በቃ ክንደይ በቃ ክስታ ይገብራዊ በቃ ታዝወዱ እዚ በቃ ሓዝዎ ገለ ተባሂሉ በቃ ክልተ ገይርዋ ጫት ዝበሃል ይሕተትለይ ኣነ ዳኣ ጫት ገሎ ምስቲ ዝሰረቆ በቃ ከምኡ ተባኢስዎ ገሊሎም ብሪጣና ገለ ዝበሃል ኣብቲ ግዜ እቲ ብሪጣና እዩ ነይሩ ናይ ካልኣይ መደበር ንጫት ሒዞም ንካልኣይ መደበር እትዎ ካልኣይ መደበር ምስ እተውዎ ሕጂ ጫት ካብኡ ቲ ካልኣይ መደበር ኣብቲ ካሜራ ምስ እተዎ ካብ በልዎም ገለ ጫች ባል መን እየ ብዚ ካቦ ታካራ ገብር ጫች ባል የ ሕቶትለይ ኪዶ ኣክርያ ሕቶትለይ ጫች ባል ዳዓውቲ ገለ ቀጢን ምስቲ ቀጢን ገለ ምኳኑ ምስቲ ድፍረት ገለ በቃ ከምዚ ክስታይ ኮይኖም በቃ ምሻለካ ወዛ ወዲ ሰብኣያ ገለገለ ኢሎም ምስ ኩሎም ኢዳ ዋላ ትካቦ ገለስ ኣታ ነፍሲ በቃ ማሕራይ ኣብኡ ሞ ኮፈል በቃ ኦኬ እንታይ ብመግባሃብዎ ኣታ ሽካ እንታይ ኢካ ካቦ ገለ መለ ካቦይቲ ድሸኒ ገየግ ድሸኒ ጫጭ ይበሃል ያ ክንዩቂሒቂካ ይጎልሉ በቃ እቲ ድስታ ተከረቦ ሳወዲ ቀጣን ኢልካ ተመናይ ትርገፅ ገለ ኢሎም በቃ ኮይፎም ኣኩሎም ማሳ ኣርዳማ ገይራትሎም ያ ሽዑ ደቅስዋ ገለ ተባሂሉ ኣበይ ክድቅስ ሙሉ ለይቲ በቃ ሽዑ ምሸት ኮይኑ ብሪጣና መፅኡ ጋጣሚ ገለ እሱ ከዓ ንጋጣሚ ንሓንቲ ጉዳይ ዝነበሮ ተነይሩ ብዘይጠቅም ጉዳይ ንዑ ውፅኡ ከዓ ደኪሉ ይመልሶ ማለት እዩ እዚ ጫት ካዕ ገርክር ይውዕሉ ሙሉ ማዓልቲ ጫጭ ይበሃል መን መርማሪ መን ሰብኣይ ገሊሉ በቃ ኣብቲ ካልኣይ መደበር በቃ ጠራዕራዕራዕ ይንብል ኣታ እዛ ወዲ ሰብኣይ በቃ መን ክደፍራ ስጋ ሽዑ በቃ በቲ ዋርድያ ደሎ ኣታ እሱ መበል በሎዎ ገለ እንታይ ኮይኑ በቃ በቃ ሃርዳማ ጥረቀት ኢላቶም እጂ ትወዲ ተደሪቡ መፂስ በቃ ምሸት ምስኣተዎ ሽዑ ዘይቲ ገለ ሒዞም ሙሉ ገለ ምስመፁስ ፈሪሓ ምስ ረኣየቶ ቅጥቀጥ ኢላ ጫጭ ይበሃል ገሊላቶ ነቲ ፖሊስ ሒዞ ወላኣቶ ነበረ እቲ ኣቢሉ ላኸይዱ ሽዑ ንትወድስ ኩሉ ሰብ ከዓ ተስዩ ገለ በቃ ዘሪጥያ ኩሉ ኣጀማዓያ ገሊላቶም ሽዑ ቅርፍ ኢላስ ንሕማመይ ሽማዓኒ ሽማዓኒ ንሕማመይ እንጃጌካ ክንጅጀይዎ ምካ ገሊላቶ እንጃጌካ ክንጅዝ ማዓይ ክንጅዝ ዝሓቢጩ እንታይኻ ጌካ ገሊላቶ ናይ ሕማመያ ኣነእሳክት ጀሪካን ገለ ወሲድካ ገለሎምኒ ብዘይጠቅም ገለገለ ብምንታይ ደቃእቲኻ ስኻ ገለይዎስ ብዓጃ ሕማመይ ናሕያ ኣይኣምኖ ዶምኒ እ ሰክት ሞ ግን ኣጅባ ክጃጋጅጋ ሓሲብካ ገለሎም እዚ ካብዛ ቁፅር ባዕትዮም ማንጮምኒ ገለገለሎ ናይ ሕማመይ ሰፊፍከያ ኒኻ ኣሚንካ ሉ ዲኻ ገለብሉ ብዓጃ ሕማመይ ኣነ ኳ ጫ ዝበሃል ሸመይ ድ ኣነ ኳ ሽጅ ሽዲ ማሕጎል እኳ ኣነ ገለገለ ትብሉ ናይ ሕማመይ ዝደእተዎ ዝመርማሪ ብሪጣና ዩ ድበሃል በቃ ምሸት ታሓቶ ደላ ሕጂ ምስ ደቆስ ገለ ኩሎም እሱ ሕጂ ምፅኢሉ ተዋርኻ ኣበሎ ሎ ማዓንቲ ዳእተኻ መርማሪኻ ክፍታኢሉ መርማሪኻ ብሪጣና እዩ ገሊልዎ እንቻይካ ገያ ብጫና ይኹን ኣነኳ ጫቸ ገለገለ ትብሎ ማለት እዩ ጫጭ ይበሃል ብጫ ኮይኑ ዋያቺ መጀ ይኹን ገለገለላ በቃ ዓፅዎ በሎ ሽዑነት ወዲ ኣቻኛ ሕማመይ ብጫና ዝበልካዮ እ ንዓይ በጭሕኒ ከመይ እዩ ገለገለ ትብሎ ኣኺልካይ በቃ ማራይ ኣይሰምዕኒ በቃ ካብዞም ፋራታት እዩ በቃ በቃ ገ ኛ ሕማመይ ጨሸሽ ከምዚ ኣጀይ ፎትዋ ኣነ እዚ ኣጀይ ፎትዋ ገለላቶ ጀሚራኡ ኸላ ጀይ ፎትዋ እዚኣ ጀይ ፎትዋ እንታይ ገዲ ሽዎ ደክም እንታይ ገዲ ሽዎ ጀክም እንታይ ገዲ ሽዎ ጀክም ገሌላ በቃ እዚ ኩሉ ያ ክትዕ ጎርግሮ ምዕላ በቲ ላዕሊ ደይባ እንታይ ክገብር በቃ ገለ ተባሂሉ በቲ ላዕሊ ኩሉ ሰብ ተስኢር እያ ዋጃ ዋጃ ነቲ ዋርድያ ኮያ ዋርድያ
واجه واجه هذا سمعنا له هذا واجه هذا تيخ اخوان كاقلوا له هاتم كابو تحت وينهم هذا خي جري بينا يدل واجه هذا انت قد شو تبلش انا دجاكم قال ما لنا عايشي انت قد شو هذا واجه تيخوين انت يخلا قباسي مزو وارد يا قليل لهم كاسو واجه واجه هذا واجه هذا واجه خير منا يقليل توارد يا هذا تيخ اخوان كذا وتندو قليل هذا واجه يعني بريت انا تات امين لو بولو امين لو بولو كابت دكم سي او قولو امين لو بولو امين لو تات بولو بجا خي تدربنا خيت كان غرو امين لو بولو يلوون لكم كي تهار ما قولوس او اقولو بوعتا امين لو يلوون لكم سلام مكتتات قال حيزه سغا زمصكم روحوا سوده امت نقولكم كريستيانات روحوا سوده امت غور لكم Yeah.